መተዓብይቲ። ኣቤት ዕላል መተዓብይቲ ክጥዕም! ኩስቶ ከምዚ ገይሩ፣ ሓደ ግዜ ኣነ ከምዚ ገይረ እናበልና ንምሉእ መዋእልና ኣዕሊልና ኣይንጸግቦን። ብዘይ ዕቃበ ንድርግሖ። ምኽንያቱስ እቲ ዕላል ኣብ እዋን ንጽህናና ዕድመ ዝተፈጸመ ብምዃኑ፣ ዕብየትና እውን ብንጽህና ንኽነዕልለሉ ንድረኽ። ምስ ሰበይቱ እናሃለወስ ካብ ካልእ ወሊዱ። ድኸይዶ ሙላ ነስረዲን ለባም ስለ ዝኾነ ከማኽሮ። ስማዕ እንዶ ሙላ፣ ሰበይትኻ ከይፈታሕኻ ካብ ካልእ ጓል ተወሊድካስ እንታይ መቕጻዕትኻ ኢልዎ። ክልተ ሓማት ይህልዋኻ። ልዕሊ ክልተ ሓማት ንላዕሊ መቕጻዕቲ እንታይ ኣሎ ብዛዕባ? ንሓማት ኣማሪሩ እዩ ነይሩ ማለት እዩ። ክልተ ሓማት ኣለዋ። እንታይ ናብ ሕግን ገለን ዘምጽእ ኣለካ? ክልተ ሓማት ክትጻወር ተኽኢልካ ልዕሊ መቕጻዕቲ ኣሎ። ክልተ ሓማት ኣለዋኻ በቃ። ሓደ ምሽ ሓማቱ ኣድጊ ረጊሕሉ። ኣድጊ ረጊሑስ ቀቲልዋ ሓማቱ። ኮማንዶ ገይሩ ከላ ሕዝና ኣሎ። ሰበይትኻ ውላ። ሓማቱ ሕጂ ሰበይቲ እያ ምስ ትቐርባ። ኣደ እያ። ንሓማተ። እቶም ዝሓዝኑ። ነታ ሰበይቲ ዘይግደሱላ። ሕሹኽ ኢሎም መጥራሕ ወፁ። ደዲ መጻ ሕሹኽ ኢሎም ወፁ። ሰበይቲ እዮም ከዓ ሕሹኽ ኢሎም ድዮም ዓው ኢሎም ጽንዓት ኣብ ክብልዋ ዝግብኦም ኣደ እያ። ልክዕ፣ እወ። ንዑ ጥራሕ መዓት ሰብ ሕሹኽ ኢላቶ። ሕሹኽ ኢሎም ኸዓ ዝወፁ ትብለላ። ከኣድጊ ዝሽየጥ፣ ከኣድጊ ዝሽየጥ ትኾነ እባ። ከኣድጊ ዝሽየጥ ትኾነ። ሓማቶም ክረግዓ ኣለዎም። ብሓማቶም ዘማረሩ እዮም። ኦኬ። ከኣድጊ ዝሽየጥ ትኾነ። ዋይ፣ ታሪክ። ክረግዓ ኣለዎም እዮም ደልዮም። እወ። ብሓማቶም ዘማረሩ። ዋይ፣ ታሪክ። ሓደ ዓድስ ይቕበር ነይሩ ሓደ ሰብኣይ። ሕጂ እቲ ሰብኣይ እቲ ዝዛረብ ዘሎ ቀብሪ ይፈልጥ፣ ኩሉ መዓልቲ ቀብሪ ትፈልጥ ኢኻ ካብ ዓድኻ። እቲ ናይ ማሕበራዊ ዘሎ ህይወትካ ሲ ምስ ቀብሪ ሓዘን ገለ ትበጽሕ ኣለካ ማለት እዩ። እወ። ሕጂ ዝሓለፈ ንእሽተይ ራኪ ሰዕርያ ዝሓለፈ ከሎስ ቀብሪ ቀቢሩ ኣይፈልጥን፣ በቃ ኣብ ካልኦት ጥራሕ እዩ። ናይ ባዳይ ኢሉ ሓደ መንእሰይ ከምዚ ከማን ናይ ደሓን እዚ ቀብሪ ይብሎ ኢሉ። ሕጂ እንታይ ወይ ሕክያ ወይ ሰሓቕ ኣይኮነትን፣ ግን ከምኡ ከም ዘሎ እየ ክፈልጥ ዝነበረኩም። ናይ እንታይ ናይ እቲ ቀብሪ? ናይ ደሓን እዩ ዝቐብሪ። እዚ ቀብሪስ ናይ ደሓን እዩ። እዚ ወዲ ኢሉ። እዚ ወዲ ናይ ደሓን እዩ ዝቐብሪ ኢልዎ። ናይ ደሓን እዩ ዝቐብሪ። ናይ ደሓን እዩ። ኣይ፣ ናይ ደሓን። ናይ ደሓን እዩ። ዓብዪ ደሓን እዩ። ክልተ ኣማራፂ። ዓብዪ ደሓን ማለት እዩ። ዓብዪ ደሓን። ዓብዪ ደሓን። ቀብሪ ይፈልጥ እዩ፣ ቀብሪ ይፈልጥ እዩ። ቀብሪ ይፈልጥ። ኣቤት። ወላ ቀብሪ ዝፈልጥ ግን እንዳ ተስካር ክትወፅእ ከለኻሲ ምሳሎ ሕጂ ትእሰር ኢኻ ኣብኡ። ካሊእ እዩ ዝኾኖ። እዋ። ዋ። ንዓመታ ከምዚ እዋን እኮ ክትብል ትኽእል ኢኻ። ኮሚታሲ ማዕዳ ኮሚታ። እ? ናይ ሰሓውና ኣላቶ። ኣላቶ። ኣላ። ኣነ ሓደ ግዜ ዝገርመኒ ከምዚ ዝብሎ ዘሎ ሲ፣ ከምኡ በጺሕና ገለ መለ ገለስ እንታይ ይብሉ ገለ ይፈልጥን እየ። ክወጽእ ከለኹ ሕጂ ነይረ፣ ሰላም፣ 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 ደሓን እዩ ደኣ እንታይ ሓላፋይ እዩ ወይ፣ ኣብ ሓዘን I don't know። ኣብ ሓዘን። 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 ሓደ መሳርሒ ሕጂ ኣብ ዘረራ በርናታ ሓደ ብዙሕ እቲ ነቕፌታ ይብላ። ሓላፋይ ክብሎ ከለኻ ሲ፣ ደሓን ኣምላኽ ደሓን እዩ፣ ደሓን እዩ፣ ደሓን እዩ፣ ደሓን እዩ ዝለኣኽ ክትብላ ከለኻ። ሓላፋይ እዩ ተብለዋ። ሓላፋይ ሲ ኣይትብልን ኢኻ። ከም መንእሰይ ሕጂ ከይዱ ሓላፋይ እዩ፣ ሓላፋይ እዩ፣ ሓላፋይ ከምዚ ሓላፋይ ይበሃል። ናይ ዓባይ ሓደ ግዜ ኢና ኸይድና። ሕጂ እታ ዓባይ እንታይ ትብል መስለካ? ኩሉ ግዜ ወይ ክድቅስ ከሎ ኣይገለ፣ እዋይ፣ ኣታ፣ ሕጂ ከመን ክሞት፣ ካልእ ትሙቶ ጥራይ ትብል። ሕጂ እዚ ሓደ ግዜ ብሓንሳብ ኮፍ ኢልና ቡን ገለ ገይራትና ሓንቲ ሰበይቲ ነይራ ገለ ሲ፣ ከምኡ ኢላ ሽዑ ኸኣ፣ መን ክሞቶ እዩ፣ ካልእ ትሙቶ። ኪዲ ትበሊ እዛ ታባዲ ትበሃል። ሞት እኮ ወሲዳ ክትብለ፣ ጎቦ ዲኺ ክትድይቢ? ኣፈንዲ። ኣፈንዲ ኣነ ኢላ። እታ እዚኣ ኸኣ ከምዚ ጎቦ ደይባ፣ ባዕል ደይባ ትመውት መሲልዋ። ኣፈንዲ ኣነ ላዕሊ። ዋላ ንሳ ከማሲ ካልኣት ትሙቶ ገለ ክትብል። ናይ መስሎም መቓብር ረምሽ ሓንቲ እያ ሕጂ እዛ ኣስመራ፣ ኣብ ኣስመራ። ጓል 70 ዓመት ሰበይቲ ዓሪፈ እንተኢሎምኻስ፣ ኣደይ ኮስቶ። መሳርሕትኻ እዩ፣ ሙስሊም ምዃኑ ትፈልጥ ኢኻ ገለ። ዓባይ ዓሪፈ እንተ ኢሎምኻስ፣ እታ መቓብር ነሳ እያ። ኣበይ ቀብሪ ኢሎ። ኣበይ ቀብሪ ኣይትሕተትን እያ በስመራ። ሓንቲ እንድያ ሕቶ ተዘይተዘረቡ። ሓንቲ እያ። ኣበይ? እሞ ጓል 78 ዓመት ድያ ገለ ይብሎ ኣሎ። ኣበይ ቀብሪ ኢሎስ? ሰር ጓል 78 እውን ክትቅበር ትኽእል እንድያ። እሱ ግደ ከብል መቓብር ሓርበኛ ኣሎ። ኣበይ ይብሎ ኣሎ፣ ይፈልጣ እዩ ገለሲ። ሳክት ኮይት ክቕብር ኣይኮነን ማለት እዩ እኮ። ዓዲ ተትኾነለይ እሞ ከማኸ ነገር መቓብር ሓርበኛ ናት ኢሎ። ዘጠራጥር ነገር የብሉን። ንሱ ሕጂ ከምዚ መመኽረይ ደኣ ክፈጥር ገለ እያ። መቓብር ሓርበኛ ዳ ኢሉስ ዓፂ ገዲፎ። እንታይ እሞ፣ ኣብዚኣስ እንታይ እዩ፣ እንታይ እዩ ከማን? ወላ ሓንቲ ምኽንያት የብላን። ኧረ ወይ ናይ ሞት ጉዳይ ከምዚ ብፍላይ እንዳ ሓዘን የጠላቕየካ እዩ። ሓንቲ መዓልቲ ኸዓ ሰዓት 8 ገለ ኣብ መስተ ነይረ። ሳክት ማስተ ነይረ፣ ኣስናይ ድውል ኣቢለኒ። ኣፈንዲ ዓርኩ ምዃኑ ይፈልጦ እየ። ኣፈንዲ ዝበልካ ሕጂ። ሄሎ፣ ሄሎ፣ ባቡ ኢለዮ። መን ኢኻ? ኣነ ኣፈንዲ እየ ኢለዮ። ኣፈንዲ፣ ኣፍየካ ለቐኒ፣ ኣበይ ኣለኻ? ገለ ኢለኒ ሕጂ። ኣይፈለጠካን ብዋላ ድምፂ። ቀይረ እያ ናይ። እንታይ ጠፊኻ ንዓና? በቃ እሞ ደሓር ክብለካ እየ እሞ። በል እሞ ኣብ ከምዚ ቦታ ይጽበየካ ኣለኹ ገለ ኢለ ኣለኻ። ከም ኣፈንዲ ኮይነ። በቃ ክመጸካ ኣፈንዲ ሓወይ፣ ንእሽተይ ስራሕ ሒዘ እየ ገለ ይብል። ደሓር ጸኒሕኻ ይድውለሉ። ኣታ ባቡ፣ ዘይትመጽእ ኮንካ ንገረና፣ እንታይ ኢኻ ጠጠው ኣቢልካና? ኣታ ኣፈንዲ ሓወይ፣ ስራሕ ረኺበ ክመጸካ ኣይኮንኩን። ደሓን ክብለልካ እየ በጃኻ ገለ ኢሉኒ። ፍርቂ ለይቲ ገዛይ ምስ ደቀስኩስ ደዊሉለይ። ድውል ኣቢሉስ፣ ሄሎ፣ ሄሎ፣ ኢታ መስታ እንተልኮስ፣ ዓፋፍ፣ ዓፋፍ፣ ዓፋፍ ዝኸዳ ናይ። ረኺቦ ነይሩ ማለት እዩ። ኢታ ማሳ ኢለ ሕጂ፣ ባሕሪ፣ ኢታ ማሳ ዓርከይ፣ ስኻ ዓፋፍ ቀሪዕካ። ወይ፣ ኣጸሊልካ። ስጋ ውጸት ቃል ኣታ ሓንቲ። ስጋ ውጸት ኣላ። ስጋ ውጸት። ስጋ ውጸት ናቱ እንዳ። ሚጣ። ድውል ኣቢለ፣ ሄሎ፣ ኤፍሬም ምሳኻ ዳ? ኢለ። ሄሎ። ንመን፣ ንመን? ሚጣ ትበሃል። ሸጣተ። ሄሎ፣ ኤፍሬም ምሳኻ? እወ። መን ኢኻ? ገለ ኢለኒ። ኣነ ኢሳያስ ከይ ምባል ገለ ኢለ። ከም ኢሳያስ ወዲ ገይረ። ካብ ኣስመራ እውን። ካብ መልእኽቲ ኣለካ። እወ። ሕጂ መልእኽቲ ዘለካ ከም ኢሳያስ ገይረ መልእኽቲ መጺእካ ኣሎ ኢለ። ኣነ ሕጂ ከም ናይ ሓዋላ ዘብ ሃዋቢ ኮይነ። ኣበይ ኣለኻ ገለ ይብሎ። ብናይ ፓብሊክ ገይረ ደዊለ ሕጂ። ኣብታ ናይ ጭንጋሕ ኣለኹ ባርባር ድማ። ግን ውሽጢ እቱ ኢልካ ናይ ቱሪስት ሆቴል እቶ ጽርግያ ሰብ ከይርእየና ይብሎ። ኣነ ሕጂ ኣበይ ኣለኹ? ኣብታ ናይ ኣንጎላ ገዛውቲ ኣለኹ። ብናይ ገዛውቲ ኣለኹ። ሽው ኢሉ ይሓልፈሉ ብሳይክል ናብኡ እንዳኸደ። ኣነ ኣበይ ኣለኹ? እስኪ ጠሚለ ይሓልፍ። እወ። ኣብታ ናይ ፓብሊክ ኮይነ ኸዓ፣ ኣብታ ናይ ባር ኣለም ኮይነ ድውል ኣለኹ ኣነ። ድውል ኣቢለ፣ ሄሎ ኢለ፣ ሄሎ፣ ኣበይ ኣለኻ? ኣለኹ ኣብቲ ባር ድማ ኣብታ ጭንጋሕ መፂአ ኣለኹ። ንውሽጢ እቶ ቱሪስት ድዮ? ናብታ ምምሕዳር እቶ ሰብ ርእየና ኣለኹ። እቶ ርእየካ ኣለኹ ገለ። እንታይ ዓይነት ጃኬት ጌርካ ኣለኻ? ከምዚ ገይረ ኣለኹ። እቶ በል ውሽጢ። ይኣቱ። ኣቱ። ኣታ ምን ኣለኻ እኮ? ኣቱ ደሓር መሊሱ ኣታ እንታይ ወሪድካ ኣታ? ንዓባይ ትጋበኻ? ርእይ ኣቢልኒ። ኣታ ወዲ ኣጋቢ እኮ እዚ? ኣታ ኣነ እንታይ ወሪድካ ኣታ? እወ። እዚኣ ዳ እሞ፣ ሓንቲ ወይ ዳ ተፉ ከብላ ዝጸንሐሲ። ተፉ ክሓኪ ከሎ እናለጋ ገለ ክብልሲ የጋድና እታ መልሓስካ፣ እዛ መልሓስካስ መጋነኒ ኸዓ ትሰርሕ እያ ማለት እዩ፣ ከምዚኣ በቃ፣ ናቱ ኣክሽን ከም እሰይ! ተዓቢትና እንድዩ። ትሰርሕ እያ። በርበያ እንጂ ሕውሲ፣ በርበያ እንጂ ሕውሲ። ናቱም ዘረባ፣ ናቱም ዘረባ። በርበያ እንጂ ሕውሲ። ተረዲኣካ፣ ላዕከ። ኣብ ሽግር ተኣትዩ፣ ድሕሪ ሸኺሉ፣ ሞባይል ገለ። ከምዚ ክስታይ ስፕሪንግ እያ ማለት እዩ። ጽዕነት ክበዝሓ ከሎ ዋ፣ እዚኣ ከመይ ኣላ? እኳ፣ እታ ትወፅእ ከምዚ ናይ ነፋሒቶ መልሓስ ኣብቲ ትበፅሕ። ስጋ ክፈቱ መዓት ልዕሊ ስጋ ልዕሊ ኩሉ ሰብ ዝርእዮ፣ ወላ ሓደ ሰብ ወላ ሓደ ዋጋ የብሉን ክንዲ። ሕጂ ስጋ ምስ ሮቤል ነጋ ዝበሃል ነይሩ፣ ሓደ ዓርክና ነይሩ፣ ምስ መንግስተ ሰማይ ዋርሶ። ምስ ሙሉ መዓልቲ ክሕግዞ ውዒሉ፣ ክለቕለቕ። ክለቕለቕ ውዒሉ ገለ መለ። ሕጂ እሱ ኸዓ በቃ ክንዲ ዝሓገዞ ኢሉስ ስጋ ከብልዖ ኢሉስ ኣብቲ ጓል ዓዲ ኳላ ቤት መግቢ የእትይዎ። ሃንደበት ኣነ ኸዓ ጠልቀ ኢለ ኣውቶ ተበልኩስ ብጥብሲ በልኩስ ፍዝዝ ይብል። ክላ እዚ ኸ መጢና ብገለ መለ እዚኣ ኸ ኣብ ገለ ውዒሉ ከይሓገዘ ገለ ይብል። እዚ ናይ ኣጋጣሚ ብገለ ዘይተሓሰ ተታሒዙ። ክረምቲ ይሓምም። እንተ ሓንቲ ሕንካ ሕጂ ስጋ ክትሕኝኽ ኣይትኽእልና። እንታይ ክትገብር ትኽእል? ንሕና ተቓሪብና ንመጽእ። ነዛ ስጋ እንታይ ክገብራ ደልዩ? ቤን ክእትዋ፣ በዚኣ ትሕሸኒ፣ በዚኣ ይብለና ሕጂ። ነታ ስጋ በልዓ ደልዩ። በታ ኣንዛ ሞይቱ ሓቢጥ ኣሎ። ኣታ ወዲ ክርንቶ ሓንቲ ሓንካ ስቕ ዘይትብል ገዲፍና። እንታይ ገይሩ ሽካ? ከይሰራሕካ እምበር ስኻ ትበልዕ ኣለኻ ኢሉ። ነዛ ስጋ፣ በቃ፣ ስጋ ከምዛ ኣቤንስ መመረቕ ሕሸኒ ምስ ነታ መረቕ ጥራሕ ታሽወ ገይሩ ይብለካ። እንታይ ደኣ ገብር? ንቁሸት ከ፣ ንቁሸት። ዋ፣ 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 ንዓባ። ኣቤት። መመረቑ ጥራሕ ክበልዕ ከሎስ፣ ዓይኑ ከመይ ነይሩ ስጋባ? ሕማቕ። ዋ። ነቲ ስጋ እሞ ዘይትኸውን፣ እንታይ እሞ ብለካ ኣለኹ? ዘይትኸውን ኮይናቶ ብኩርምቲ። ሓይ፣ ኩርምቲ ኣንተ ትፈልጣ ኢኻ። ብላዕ ገለ እናበላ ደስ ዘብሎ ነይሩ። ብላዕ እናበላስ ኣብ ዘይኮነ ኢዱ ዋላ ተብለካ ዶ? ብልቢ ዘረባ። ኣብ ኢድካ እኮ ተሃንተ ዘይትኸውን ውፅእ። ኮይናቶ ግን እታ ስጋ። ኣብ ኢዱ ዋላስ ተሃንተ ውፅእ ኢኻ። ብላዕ እናበልካ። ኣብ ዕዳጋ ናኻ ረኺብዎ ሓደ። ንመን እዩ? ውሸት። ወይ፣ ኣይ። ጁባ ኣሎ ሕጂ። እዚ ስጋ ክበልዕ ኢሉ እዩ ኮይኑ። ኣታ ኮና ከምኡ ይኮነ። ኣነ ንሓንቲ ነገር፣ በዚያ ቁሸት፣ በዚያ ቁሸት ነገር ጽናሕ። ጽናሕ፣ ጽናሕ፣ በዚያ ንዕለለ። እዚ ደሓን ገለ ሸይጡ ዕዳጋ ላኻ እንዳ መን እዩ እታ? እንዳ ህይወት። እንዳ ህይወት። ስጋ ክበልዕ። ብኣ ክወርድ ከሎ ወዲ ገዛውትና ቁሸት ክብሎ ሕጂ ኣሎ። ንሱ ኸኣ ብንግደት ገብርኤል ውዒሉ እዩ ዝመጽእ ዘሎ። መን? ደሓን። ኣንታ ወዲ ኣባ ንዑ ንዛረቦ እሺ። ኣንተ ትመለል እኮ ዘረባ። ሕጂ ዳሕራይ ደሓን በዓል ርእይዎ። እዚ ኣያእተውና እዚኣ እናስጋይ ምስኡ ተኣትዩ ምስኡ ክበልዕ። ኣኹሊሉ፣ ኣኹሊሉ፣ ውሸት ኢሉ፣ ኣበይ ጸኒሕካ ኢልዎ። ንግደት ዝበላዕኽዎ ኢልዎ። ንግደት በሊዕኻ ኢኻ ኢልዎ። በላዕና እዩ። ፍርቂ ኪሎ ከ እዚ ኣነኻ ኢልዎ። ኣብዚኣ መደቡ እዩ ዝገብር ዘሎ፣ ኣብዚኣ ስጋ። ኣዚዞ በልዕ። እዚ ውሸት ትበልዕ ዲኻ ኢልዎ። ንግደት እየ ውዒለ ኢልዎ። ንኺሎ ክንገብሮ፣ ኖ፣ ኖ፣ ፍርቂ። ፍርቂ ደሓን ኢሉ፣ እዚ ፍርቂ ኣዚዙ፣ ውሸት ልዕሊ ይበልዕ። ኣታ ውሸት ኢሉ፣ እምበር ደኣ ንግደት ኢኻ ጸኒሓ። ሰብ ርእየካ ኣሎ በዚ፣ ቀስ ኢልካ ብላዕ። ሒዙ፣ ሒዙ። ቀስ ኢልካ ብላዕ። ኣታ ስጋ እንዲዩ፣ እዚኣ ወይ ሰብ ርእየ ኣሎ። ሰብ ርእየ ኣሎ፣ ከይወዶ። ስምር ኢሉ፣ ሓደ፣ ሓደ። ሕጂ እንታይ ይኸውን መቸም? እቲ ንብረት ናቱ እዩ፣ ብዘየገድስ ከምዚ ኢልካ ምግላጽ ኣየድልን እቲ ንብረት። ኧረ፣ ኧረ። ናይቲ ቁሸት ቆልዓ እዩ። ንእሽተይ እዩ ከማን፣ ብዕድመ ንኡስ እዩ። ክንዲ ዝኸውን ምናልባት ይኸውን ካብ ስምብር ምስ ምንታይ ትድሕስብ? ክንዲ ጆሮ እዩ ዝኾነ ቁሸት። ካብ ጆሮ ከማን ንእስ እዩ። ይንእስ እዩ፣ ደሓን ካብ ጆሮ ከማን ንእስ እዩ። ማስ ብዙሕ ኣይፈልጦን እየ። እዚ ንብረት ኣሽጠና ዘለና፣ ገዛ ጠሚና ንሸጣ። ሕጂ እሞ ክንበልዕ ኢና። ርብዒ ስጋ ኢና ንበልዕ። ዋላ እንታይ ገብረና ገዚኡ? ኣነስ ንግደት ሶሪ፣ ሸነናት መጽ- ደሓን፣ ኣነ ኸኣ ዘለዎም ደሓን። ዋጋ ናይ ስጋን ናይ ስምብርን፣ ናይ ርብዒ ስጋን ናይ ስምብር ፍርቅን ሓደ እዩ። ስምብር ፍርቅን ግበራ ኢሉ። ኧረ፣ ኣነ ሕጂ እታ ድግባእ ብልዕ ኢለ ይጸግብ። ንስኻ ንግደት እየ ውዒለ ጻዕዳ ክርስትያን እዩ። እዎ። ናቱ እዩ እቲ ንብረት፣ ናቱ እዩ ኻቲ ገንዘብ። እቲ ቀጻባ ንዓይ መቐሾ ወሲደ፣ እታ ምሳሕ ከኣ ክምሳሕ እዩ ዝግዳይ። ኣነ ኖ፣ ኖ፣ በቃ፣ ከመይ ጸጊቡ ንግደት ጻዕዳ ክርስትያን ውዒለ። ቆሸት እያ፣ ጥቓን ጥቓን እያ፣ ኣሕዋት እያ። ወዲስ፣ ኣነ ጸጊበ ስዑ ኢለ። ኣንታ በጃኻ፣ ኣንታ ግደፍ። ኣነ ኸኣ ይዋሓጠለ። ኣይዋሓጠለ። ዘኸቢድ እዋ። እቲ ሓመም እያ። ኣንታ ወዲ ፉፉ ናይለ በልዕ። ኣነ ሕጂ በልዕ፣ ልዕቲ ዓቕመይ። ትፈልጡ ስጋ ካብ ዓይነት ምግቢ። ክንደይ ነገረ መገዳ? ዋ፣ እዛ ወሪደ ንረብዓ ከማን ኣይውዳእን እዩ። ምስ፣ ኣብ ዓመት ክንደይ ዓዲ ዲኻ ኣብዛ እናተመሳሕና ዋ፣ ወሎ እዚ ኣብ ዓመት በዓል ወዲ ንሽ-፣ እዋ፣ ኣብ ዓመት ክንደይ ዝቐርቡ? 20 ኢልዎ። እዚ ናይ ሓቂ ድሞ? ላላ፣ ሓቂ እያ። ነና ሕጂ ክንደይ በልዕ? ክትብሉ እኮ ነይሮም። 20 በልዕ። ኣብ ዓመት። ነና ሕጂ ክንደይ በልዕ? እንታይ 20? 20 በልዕ። እንታይ ጌርካ ትበልዖ? እንታይ፣ እንታይ? እንታይ ጌርካ ትውድኦ? ነና ኣብ ዓመት እንታይ በልዕ? ኣብ ዓመት ስጋ ስለ ትፈቱ። ክንደይ መወዳእኻ ተባሂሉ? 20 ኢሉ። 20 ኣብዑር? 20 ኣብዑር፣ ራብዓ። ኣታ ንዘረባ ባህሉ። እንታይ ዓይነት ኣብዑር እዮም ከዓ? ሕጂ ኣዊተናና። ወላ ክንዲ ማንቲላ ኩኑ። ኣብ ዓመት። እንታይ ኣዛርብ ዘለኻ? ኣነ ጠብቐሉ። እንታይ እዩ? ትፈላላ? 20 ማሕሰብ ወላ ዝገርም እዩ። ኣብ ዓመት። 20 ብዕራይ ዓመት ኢሉ። ሕጂስ ዓይነት ብዕራይ ገለ ኢሉስ ከጸብቐሉ። ወላ ዓይነት ማንቲላ ከማን 20 ኣብ ዓመት። እንታይ? እሱ በልዕ። ሓደ መዓልቲ ዕላል ኣሎ ከምዚ ናይ ኣብ ወርሒ ክንደይ ትበልዕ ዘሎ? ስርጆ። ኣብ ወርሒ ክንደይ? ስርጆ ዝበሃል ኣሎ። ኣባሻውል ስርጆ፣ ኣርባዕተ ኣስመራ እዩ። ስርጆ፣ ኣባሻውል ስትኾን ወደ ኣርባዕተ ኣስመራ ተጻዋታይ ኩዕሾ እግሪ ነይሩ። ስርጆ ጨጎራ ትፈቱ መዓት እዩ። ስምብር እዚ ርእሲ ገለ ክፈቱ ማለት፣ ስጋ ክፈቱ ማለት ብሓፂሩ። ሕጂ ሳሎን ዑስማን ኩዕሾ እናተፃወትና ከለና ናይቲ ክፍለ ሰራዊት ወፍየልና፣ ንግንባር እዩ ወፍዮ። ሕጂ እታ ስጋ ተሓሪዳ፣ እታ ላም ተሓሪዳ፣ እታ ርእሲ ተሪፋ። ሕጂ ሓንቲ ናይ ንስሪ ትበሃል ጋንታ ነይራ፣ ናይ ካውሎ ካቡጅ ጥራሕ እያ ትፈልጥ ነይራ እታ ጋንታ። ብሓቂ ካውሎ ካቡጅ። ገዛውትና ከዓ ነይሮም 19 ዝርያ ኩሎም ተማሃሮት ኣይፈልጡን እዮም፣ ወላ ሓንቲ ካውሎ እዮም ጥራሕ ድዎም፣ ንሕና ጥራሕ ኢና ጽቡቕ ነይርና። ሽዑ እታ ርእሲ ኣምጻ ኣቢላ ከዓ ገዛውተይ ስለ ዝነበሩ ባዕልና ተወዛ ወዲ እዮ። ገለ ሓደ ቆልዓ ነይሩ ማሚ ገለ ዝበሃል ገለ ንዕኦም ኣምጻ ኣቢለ እታ ርእሲ ሂብዮም ኣምሲሐ ገለ እየ ሰዲዮም ኣብቲ ገዛ። ርእስኻ ሂብዮም። ስልቾ ኸዓ ርእሲ ክትታ ለይቲ ደልሎ ኣቐሚጥዋ እዩ። ዴኮ ትበሃል ኣላ ኸዓ ርእሳ መወዲ ኸዓ ምሳና ቆልዑ ተፃወት። ጎጮፍ እያ ርእሳ። ወዲ ዳጋ ዓርቢ እያ፣ ዳም ካበ እያ ኣለዋ። ሕጂ ኢሉ እታ ርእሲ ሂበ እያ ነቲ ወዲ። ወዲ እየ ሂበ እኳ። እቶም ጋንታ ሂበዮም። ኢሊዖም። ምፅኡ ስልቹ። ጨለ! እብለኒ። ለይቲ እኳ ሰዓት 11። እታ ርእሲ እባ መረቐ ንገብራ። ምሕራይ። ደልዩ ደልዩ ሲንዋ። እታ ርእሲ ኣበይ ክረኽባ እዩ ማለት ዓድል እያ። ደልዩ ደልዩ ሲንዋ ኣብ መጨረሻ ጨለ ቤላ። ጣዕ ኣቢለ ሶላ ደቂሳ ነይራ ስልኮ ናለካ። እታ ርእሲ። ነቲ ወዲ። ንዚ ወዲ፣ ራሳ ነቲ ወዲ፣ ወዲ። እስኻ ንዓይ ስማይ ከተስጸለን። በቃ ርእሲ ደኣ ናይ ግዜኻ ትበልዕ። ናይ ዓድል እየ፣ ገለ ኢለዮ። ድሕሪኡ ጋዘም፣ ድሓር ሓደ መዓልቲ ኸዓ ጨለመኒ። ኣብ ኣምሁር ናይ እስራኤል ገለስ ዓዲመና፣ ዓዲመናና ንኸይድ። ንኸይድ ደርሆ ሓሪደን ንዕዕ ዓይዚ ኸይዳ ኣና ንስልጆ። ደርሆ ሓሪደን ሰቲና ገለ ረሲና ነርና። ዋ! እስራኤል ከታይሲ እቶም ሰብኡትን ኢና ኣብኡ ደለዉ እምበር ስና ብናት ኢና ንጋብዝ ዘለና። ሰቲና ገለ ድሓር ኣብ መጨረሻ ጨላ ወይ እኒ ደርሆ እንታይ ይጸላእ ኢለ። ደርሆስ ጨጎራ ስለ ዘይብላ። ተወሊድና ዝዓበናሉ ቦታ፣ በቶም ኣኽቢቦም ዘማመቑና ጎረባብትን ደቂ ገዛውትን፣ ብሓመዱን እምኑን፣ ብመናድቑ፣ ብኹርናዓቱን ሸጓሽጉን፣ ብእንስሳታቱን ዋዕዋዕትኡን፣ ብዝናቡን ጸሓዩን፣ ኮታ ብኹሉንትንኡ ምሒር ፍቕሪ ኣሓንጊጡ እዩ ምስ ህይወትና ዘቐጽለና። መዓበይቲ ኣብ ዝኸድካ ኸይድካ ከም ስድራ ቤት እዮም። ፈጺሞም ዝኽርና ተኣልዮም ኣይፈልጡን። ኣብ ዝኾነ ይኹን ቦታ እንተ ወሓደ ምስ መተዓብይትና ንላለ፣ ንጫኖ፣ ከምኡ እውን ንነፋፍቕ። ኣብ ገዛውትና ኮይንና ንዕልል ከም ዘለና ስለ ዝስምዓና ብትዝታ ሸለው ንብል። ዕላል ምስ መተዓብይቲ ከም ዘይነጽፍ ዓይኒ ማይ እዩ ዝፍልፍል። ምስ መተዓብይቲ ካዕቦ ሰሓቕ ኣሎ። ህይወት ዘደዓዕስ ተስፋ ኣሎ። ብዝኽሪ ዝሓቁን ምስትንታን ኣሎ። ምስ መቋሕምቲ ሓመድ እንታይ ከ ዘየሎ? ኣብ ብዙሕ እዮም ዝኣትዉ ነይሮም፣ በቃ፣ እንዳበልዑ እዮም ዝኣትዉ ነይሮም ሰባት። ሽዑ እቲ ሓደ ሰብ እንታይ ኢልዎም? ሽም ኣውፂሎም። እንታይ ኣትማን ኢኹም ንስኹም? እንታይ ኢኹም ኣትማን ገለ ኢልዎም። እንታይ ማለት እያ? ካብ ተመንሲ ናቶም ዘይደሊ፣ ናቶም ዘይህቡስ ናይ ሰብ ደልዩ። ኣይኮነትን። ናበይ ሓዊ ኢልካ? ደቂ ኣትማን ኢሎም። ደቂ ኣትማን፣ ደቂ ኣትማን እዮም። ነቶም ገዛ ገዛ ዝኣትዉ ዲኹም? እዋ፣ ከምኡ ኢልዎም። ነቶም ገዛ ገዛ ተመን ገዛ ገዛ ዝኣትዉ። ተመን እዮም። ዳይመንድ ተመን ስራሕታኹም ገለ ኢልዎም። ተመን እዩ ስራሕኹም ኢልዎም። እዋ። ብጉማትኹም ንስኹም ማለት እዩ። ሕጅስ ከይድንጉን እንትስ ዝዕወት ተሎታ? መልሲ ከይትነግረኒ ዝዕወት ተዘይተረኺቡ፣ ክሳብ ዝዕወት ኣነ ክሓስበላ እሞ ኣነ በሉታ። ኣይ፣ ማሳ እሞ ዓወት ተደርቡ ክሓስበላ ወላ በሉኒ። ተደርቡ ነበሎ እያ። እሞ ከድሕነካ ደኣ? ሰገር፣ ሰገር፣ ከድሕነካ ሰገር። ደኣ? ተደርቡ ኣይብልና። ኣይብልና ዋ፣ ተደርቡ። ተደርቡ ዘይንካ ደኣ እሞ። ካልእ ሰብ ኣሎ? ዜናቶም ዝደሊ ሰባት። እሞ ኣነ ክፈትሓ፣ ኣነ ክፍትን ዶ? መርሓባ። ዓቕምኻ እኮ ትፍትን። እዚኦም፣ ኣታ ስማዕ፣ ኣታ ፍትና እየ። እዚኦም፣ ተመን ውራይ ውራይ ዝኸዱ እዮም ኢልካዮም። ገዛ ገዛ ዝኣትዉ። ከም ሰባት እዮም። ጥምቀት፣ ተስካር፣ መርዓ፣ ንግደት። ተመን። ተን ስፐሊን ሓዚ። ተስካር መርዓ። ተስካር መርዓ ንግደት ጥምቀት። እንታይ ጥምቀት ዘብል ኣለካ? ተመን። ናይ ተስካር ተመን። በቃ። ወስኽላኻ። ንግደት፣ መርዓ። መርዓ። ንግደት። ንግደት። ጥምቀት ካብ ወሲኻ። ተመነ፣ ተመን። ተመን። ተዋሕሰኒ እኮ የላ። በቃ። ክስታይ እስኪ። ከፍ ዘለዋ እዚኣ። ሓቂ ተዛረቡ። ቀፂላ ዶ እዚኣ? ቀፂላ ዶ እዚኣ? ንኸምኡ ዓይነት ጸባይ ንኸምኡ ሕጂ ተመን ከወድእ ደሓን። ቀፂላ ዶ? ንስኹም ሲ እንታይ ኢልዎ? ማሕበር ተመን ኢኹም ኢልዎ። ማሕበር ተመን። ሕጂ ማሕበር ተመን ሲ ኢልናስ ምንታይ ማሕበር ተመን ኢልና? ሕጂ ኣትማን እንዳ ኮይና ኢለ ሰብ ተጨኒ ማሕበር ተመን እንታይ? ተመን ዘሎ ብናይ ሓራምነ ደስታ። ኦኬ፣ ደስታ፣ ደስታ። ፍሉጣት እዮም። ከምኡ ዓይነት ንግደት፣ መርዓ፣ ንግደት፣ መርዓ፣ ተስካር። ከም ስርዓት መራሕ ኣለዎም። በቃ፣ መራሕ ኣለዎም፣ ሓላፊ ኣለዎም። ኣብ በሪ ቆፂል፣ ንስኻ እንዳ ክስቶ፣ ንስኻ እንዳ ክስቶ፣ ንስኻ እንዳ ክስቶ ይብሎም፣ ውዝኦም። ነዞም ፈተውቲ ክዳኖም ብመን እዮም ቆፅሪ እዮም። በዓል ኣውፂእሎም እንድዩ፣ እሱ ፈሊጥዎ እኮ እዩ ዘሎ። ንዕኦም ግን ኣጨኒቓቶም። በቃ፣ ንዕኦም ግን ኣጨኒቓቶም። ሕጂ ደሓር ነጊርዎም፣ ኣጨኒቑ። ኣነ ከምኡ ኣይኮንኩን። ኣነ ንግደት ጥራሕ፣ ጥራሕ እየ ኣነ። እንታይ ኮንኩ? ማይ ኮንኩ፣ ንግደት ጥራሕ እየ ኣነስ። ሓቂ እየ ክጋገ እየ ኣነ። ኣነ ንግደት እየ። ኦኬ። ሕጂ ክስታይ። ተዋጢሮም ሓንሳብ። ደሓን ክስታይ። ደሓን ቅድሚ ናብኡ ምኻድና ክስታይ እስኪ። እስኪ ናይ ነፍሲ ወከፍኩም ናይቲ ቲኔጀር ምሽ ኣሎ። እቲ ዘሎ እዋን ገለ ናይ ፍቕሪ ህይወትኩም ከመይ እዩ? እሸን ዝሓትኩም ጓል ትፈትዋ ነበርኩም ጓል ከመይ? ክስታይ እቲ ዘመን ነገር ንቦ ደሓን። ሓቂ ንዛረብ። ሓቂ። ገፊሐ እሞ ኣነ ከጽባ ዶ? ከጽበሉ። ብደብዳበ ኣተሓታታት ፋሽን ኣብ ዝነበረሉ ግዜ ዘርከበት ተሃሊስ ናቱ ኹን ዋላ ናይ ካልእ ደብዳበ ዝዝክር ኣተሃሊ። ዘርከበ ኣይኮነን፣ ኣብቲ እዋን ኢና ነርና ኩልና እኮ። እሞ ደብዳበ ትዝክራ ደብዳበ ግድን ናትካ ኣይኮነትን። ሰማንያታት ማለት። ቅድሚ ናጽነት እዩ ምሽ ሓቂ እቲ ቀንዲ ፋሽን ኣብኣስ ትዝክራ ደብዳበ። ጓል ገዛውትና እያ። እዚ ሕጂ 2010 ገለ። እዋ። ሕጂ ኣብ ዋርሳይ ገለ ረኽባ። በይና ኮፍ ኢላ ጸኒሓ። በይና ኮፍ ኢላ ጸኒሓ ገለ መለ ኣዚዛ ገለ መለ። ሕጂ መንፌ ዝበሃል ነይሩ ወዲ ገጀረት። ኣብኡ ገጀረት ኩሎም ኣብኡ እዮም ዝኣትዉ። ሕጂ ረቢሽዋ። ንዓባ ጆር ሓወይ ገለ ክትብለኒ። ከይድ ገለ ሓንቲ ከይዳስ ንዓ ምሳይ ክትፈልጥለኒ ሕጂ። ኮፍ ይብል ኣለኻ ምሳኣ። እዋ፣ ስምዖ። ሕጂ ኮፍ ኢለ ገለ መለ። እንታይ ኢላ ኮንኪ ገለ ኢላ። ንዓ ክፈል ምሳይ ኢላ። እዚ ወዲ ረቢሽኒ በጃኻ። መን እዩ? እዚ ደሓን ዝፈልጦ እየ ዓርከይ ገለ ኢላ። ኢታ መንፌ። ነገራትካ ገለ ገለ ገለ። እዚኣ ዋታ ሸርሙጣ ገለ ይበሃል እዩ። ወላ እዚኣ ሓፍትና ዓባይ ሓፍትና እያ ገለ ገለ። ኣበይ ትፈልጣ ግን እሞ ኣታ ጎዳይፍ ገዛውቲ ምሳና ሓፍትና እያ ይበላ ሓደ ነገር። ሕጂ ንዓይ መቸም ሰሚዐና እቲ ሰዓትቲ ናብቲ ሓንቲ ቦታ ትቕይር። ሰቲ ምስኣ ተብልዓኒ መስተን ገለ መለን ኩሉ ገለ መግበይን ገለ እዚኣ ገለ መለን ታክሲ ሒዛ ትኸይድ። ናይታ ጓል ሕጂ ከምተልካ ጽቡቕ ትገበርስ መወዳእቱ ግን ሕማቕ ገይራትና ከይዳ ማለት እዩ። ሕጂ ናበይ ሒዛኒ ትኸይድ? ናብ ሆቴል እናገባ ሒዛኒ ትኸይድ። ታክሲ ገይራ። ንሓድር መቸም ሓንቲ ሳክት ደሪብና ገለ መለስ ክንዲ ጽቡቕ ገይራ ባዕላ ኩሉ ናይ ሆቴል ገዲፋቶ ከይዳ ክትግብራ ብሻሎ መወዳእታ ዘይብሉ። መወዳእታ ዘይብሉ ኮይኑስ ደቂሰ ኣነ ካብ ገዛ እንተወፂእስ ልበይ ኣጥፊአ ኣይድቅስን እየ። ሸዓ መዓልቲ ግን ገለ ጽዕነት እያ ንዓይ ነብሰይ መፂኣትኒ። ልበይ ኣጥፊአ ትስእ ተበልኩስ 11 እሳ ንግሆ ገዲፋ ሰዓት 7 እያ ከይዳ። ትስእ ኢለ ነቲ ስቴሽን ኣብ ዝነበረት ጓል ናበይ ከይዳ እንዳ ገለ ኣንቶይ ንግሆ ወፂኣ ገለ ገለ ተረኣኳስ ቦርተቢለ ፈታትሻቶ ከይዳ። እዚ ኩሉ ኣብ ሊዓ ኣስትያትንስ መወዳእቱስ እቲ ኩሉ ገለ ስለ ዘለዎ መሲልዋስ ፋሕፋሕ ኣቢላቶ ቻው ኣቢላቶስ ከምዚ ኢላ ከይዳ። እንታይ ከተማ ኣለ? ሕጂ እዚኣስ ውሑድ ኣውፂኣስ ብዙሕ ክትረክብ እያ ማለት ማለት። እንታይ ከተማ ኣለ? እንታይ ከተማ ኣለ? ሓንቲ ስእሊ ወስኒ እዩ ነይሩ ኣብቲ ቦርተቢለ ስራሕ ሓንቲ ኣይረኸበትን። ኣይተማለአትን። ኣይተማለአትን። እዚኣስ ውሑድ ኣውፂኣ። ይህልዎ ኸውን። ምልኩዓት ደቂ ገዛውቲ ይዝከራ፣ ስብቁላት ደቂ ገዛውቲ ይዕለለሎም፣ ጉድ ነፍሲ ወከፍ ሰብ ይቕላዕ። በቃ ሕሉፍ ህይወት ናብ ቅድሚት ኣምጺኡ ኣብኡ የንብረና። መተዓብይቲ። ዝክሮ ባባ ዓርከይ ደቂሱ ሓዲሩ እታ ጣውላ ስኒ ገዛ እንድሕር ቁሩብ መሳይ ከፍትዎ ነይሮም። ትዝክራ ዲኻ ኤማ? እዚ በዚ ውሽጢ ሓውታ ኣሎ፣ ከምዚ ሕጂ ኣብ ካልእ ከይከደ። ገዛ ምስ በዛ ውሽጢ ሓውታ ነይሩ። ኩሉ ግዜስ ክልተ ሰለስተ ጋዜጣ እዩ ዝገዝእ። ናይ ሓንቲ መዓልቲ። ሰሉስ ተኾይናስ ናይ ክልተ ሰለስተ ግዜ ይገዝእ። ሕጂ ሰብሲ ሓንቲ ይገዝእ፣ ምሽ? ናይ ሶኒ። ኣንቢቡ ይድርብያ ድያ ኣቐሚጣ ንዓ እያ ትምልከት። ሓርነት ሰለስተ ጋዜጣ እዩ ዝገዝእ ነይሩ። ሕጂ ኣብ ቦርሳ ኢኻ ትገብሮ። ሓርነት ብኺሎ ድዩ ዝኸብር ኮይኑ በብሓደ ትገዝኦ ዘለኻ እዚ ጋዜጣ ምሽ ኣዋህሊሎም ገለ ብኺሎ ሸጠዎ እዮም። ከምኡ ይብለስ ከማይ ኮነትን ሽግር ኣይተረዳእ። ተበልኮስ ዋና ገዛይ ስለ ዘይከፍተንስ ንለይቱ ኣንፂፈ እየ ዝድቅሰሉ ገለ ይብል ነይሩ። ዝክራ ኢኻ እዚኣ። ብዝኾነ ምሽ ንፈልጣ ኢና ኩላትና። ሕጂ ኣብቲ ገዛ መዓት ሰብ እዩ ነይሩ። ትብለስ ከምዚ ባቦ እንድሕር ሕርቕ ኢሉ ባቦ ከዓ ሽዑ ከዓኒ ገለ ናይ ደላላይ ንመጀመርታ ናይ ደላላይ ዝሰረቀቶ ናይ መሬት እያ። ዝክራ እያ ማለት? ገለ ኮይኑ ኣውሪዶም ጥርሙዝ መቸም ሰትዩ ነይሮም። ሕጂ ሓርነት ብጣዕሚ እዩ ከምኡ ዝፃረፍ ነይሩ። ወዲ ረኣያ እዩ ተሲኡ በዚ ታት እንድሒዝዎ ሕጂ ሓርነት ከምዚኣ ገይሩስ ሓፍ ኣቢልዎ እንዲ ከምዚኣ እንዳበለት እግራስ ትፃረፍ እኳ፣ እታ ፀርፍስ ቀፂላታ። ከምዚ እንዳበለሲ ኢዳን እግራን እኳ እያ። በቃ። እዋ። ሕጂ ባቡ ከምታ ዘለዋ ደገ ውፃእ፣ ኣነ ኸ ንሓርነት ፈትዎ እየ፣ ተረዲኻኒ? ከምታ ዘለዋ ወዲ ረኣያ ንደገ ውፃኣለይ ይብሎ። ከምዚኣ ገይሩ ውፅእዮ፣ ከምዚኣ። ንደገ ውፅኢ ስኒ፣ ቁሩብ ንፋስ ምስ ኣበይ ድየ ፀኒሐ ኢላትንስ ኢንተር ክትሕምብሲ፣ ከምዚ ክትብል ፀኒሐ ኢለ። ዝክረ ዶ ደረ? ከማ ገይሩ ምሽ ኣውፅኦ፣ ኣበይ ድየ ፀኒሐ ገለ ኢሉስ ኢንተር ክትሕምብስ ፀኒሐ፣ ከምዚ ጌርካ ገለ ኢሉ። እታ ቀዳመይቲ ናይ ተመክሮ ሰርሑ ብዘየገድስ። እዛ ናይ ትግራይ ምስ መፀት፣ ንኣባቡ ተቐዳዲሙ ሓንቲ ኮምቡላንስ የንስኪሉ። ያ ክንጉዕጦ ኢና ሰዲ ተባሂሉ 30 ጁባ እዩ ገይሩሉ። ኣብዛ መናሃርያ ኮላ እያ። ወዲ ቡላ ሓደ ብሩኽ ትግራዋይ ረኺቡ ሽሮን በርበረን ከዓ ኩላትና ገዚእና። ሕጂ ወዲ ቡላ ሌላ ቢል ለምለም ሓፍተይ ድያ ትብል ነርካ? ጽናሕ ሓንሳ። ኣወፅእ ኣለኹ ድምፂ ኣምፅኣ። ለተ ኪዳን ጎሎ እኮ እዩ። ብራ። ኣቃወመቶ። ለተ ኪዳን ማለት ናይ ኣክሱም ሽሮ። ናይ ኣክሱም ሽሮ። ቶሎ በሉ፣ ተለበል ኣለበልኩ። ካብ ናይ ስዕዲ፣ ናይ ስዕዲ ዳበልኩ። የዋህዶ ነይረ። ባህሊ እውን ድሕር ሰብ ዘየበገሰ ዕላል ኣይመፀልካን። በቃ ትሕክያ ትሕክዮ ገለ መለስ፣ ወዲ ዓዲ ወይ ንዛረቦ ነገር ነሳስላ። ቁሩብሲ ቅድሚ ኣብ ኩነታት ምእታውካሲ ክጥዓም ኣለካ ገለ ንብል ነርና። ሓቀይ? ሕጂ ወዲ ኤፍሬም ምስ መጸ ኸኣ እቲ ቤዝ ናይ ዕላል ኣምጺልና። ተረዲእካ ኣሎ? እዛ ናይ ትግራይ ምስ መጸት ኩነታትሲ ናይ ብልቢ የብለኩም ኣሎ። እቲ ተኣምራት ይብለካ ኣሎ። ልክዕ እብለካ ኣለኹ፣ እዛ ስራሕ ምስ መጸ በርከ በዚ ናይ ደቀምሓረ፣ በዚ ናይ ዱባባ ማካይን ተመራሪሐን ምስ ኣተዋና፣ ቶሎ በሉ፣ ቶሎ በሉ፣ እዮም በቃ እዞም ተጋሩ ድቡ ስራሕ። ሕጂ ኣነ ኸኣ፣ ወይ በያኻ፣ በርከ በታ ናተይ ስራሕ፣ በታ ናተይ ፊልድ ሸቐጥሲ፣ ኣምቡላንስ እዩ ገዚኡ። ብለካ ኣለኹ ናይ ሸቐጥ የዝውር፣ የብለን። የዝውር። ፍጹም ብለካ ኣለኹ። ሓሳብ ድበሃል ኣብ ሸቐጥ የብለይ። ተስፋ ኣለም ክነግረካ ኣይክእልን የብሎ። ኣባቡ ለለካ ብህይወቱ ኣይመተይ ተዓንቀፈ። ኮምቡላስየን ተባዕታይ ኮምቡላስየን ኣስፍየ። በዝን ጁባ ከመይ ኢኻ ጌርካ ትብል ብላ? ጁባ፣ እመን ኣይትእመን እብለካ ኣለኹ፣ ዳርጋ 11 ጁባ። በርከ ሰለኽ መሊኡ እዩ። ሓንቲ ገንዘብ ነይረ። ክልተ ሓንቲ። ናይ ምን እብለካ ኣለኹ። ባቡ ዓርከይ ይብሎ። ጉዳይ። ሓንሳብ ንስማዕ እስኪ። ሕድት ክንብል ኢና፣ ክንስእ ኢና። ሕጂ ኢና ክንሰርሕ፣ ሕጂ ኢና ንዕወት። እዚ ናይ ወዲ ሓሽከራይ ዘሎ በላሶ ኣብዚ ዘሎ ገለ ክንሰርሖ ኢና ባዕልና። እዚ ናይ ወዲ ኤፍሬም ዘሎ በላሶ ገለ መለ ኖርማል ናተይ ናትካን ክንሰርሕ ኢና። ካልእ እዩ መደብና፣ ካልእ እቲ ሓሳብና። ውጥን ወ። ሕጂ ንኸደልካ ኣብዚኣ መናሃርያ ኣብዚኣ ንመጸ፣ ኣብዛ ብሎኮ፣ መጀመርያ ብሎኮ እያ ነይራ። ብሎኮ ምስ መጹ ያላ ኣብ መናሃርያ ኪዱ ሕለፉ ብሉና። ንመናሃርያ ንሓልፍ። ሕጂ እንታይ ንከታተል መስለካ ኣብታ ስራሕ? ሽሮን በርበረ። በርበረን። ካለኽ ንርኢ። ብብዝሒ ሰብ ወዞ። ኣብ ዓድና ሕጂ ክንደይ ነይራ መስለካ ሽሮ ሽዑ? 120 ነይራ ቅድሚ እዛ ምኽፋታ። እሶም ምስ መጹ ኸኣ ክንደይ ኮይና? 60። 50። ተረዲእ? 50 60። 50 ቡና ነይሩ መዓዝ? እሶም ንዓና ብ50 ቡና። ብ50 ቡና ካብ ኪሎ 10 ናቕፋ ኣላትና፣ 60 ኢና ንሸጣ ንሕና። እታ መሸማዕ 75 ኪሎ እያ። ክንደይ ኢልካ ባቡ? ክንደይ ኢኹም ነይሮም? 750 ካብታ መሸማዕ ኣላትና። እዚኣ ኣብ ውሽጢ 15 ካብ ኩንታል ሽሕ እንደበልና። 75 ኪሎ እንድያ። ኩንታል ዘይኮነት? እታ መሸማዕ እኳ 75 ኪሎ። ተጣባጦም ይኾንና ንብለኩም ዶ? ሓሊፍኩም እምበርስ ዓሚፅካስ ኣሎ ማለት እዩ። ሕጂ ክነግረካ ይክእልኒ ይብለካ ኣለኹ እዚኣ። ክንረጋረጋ ኣለና። ሓውዝየን ዓብ ዓዲ ክንመስል ኣለና። ሕጂ መሸማዕ በዚያ ናተይ ይገብር፣ በዚያ መሸማዕ ናይ ኣባቡ ገብረሉ፣ ኮምፕላሴን ንሱ ገይሩሉ፣ ኣነ ኮምፕላሴን ገይረ ኣለኹ። ጠጠው እየ ከምዚኣ ኢለ። ሽሮ ናይ ኣኽሱም፣ ሽሮ ናይ ኣኽሱም፣ ሽሮ ናይ ኣኽሱም። ቶሎ በሉ ተለበላ፣ ቶሎ በሉ ተለበላ። እታ ኪዳን ጎሎ ከይዘቃመመቶ ሽሮ። ብሕሳር፣ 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 ብሕሳር። የዋህዶ ብለካ፣ ዜማን ግጥምን እየ ዝገብሮ። ይብለካ ኣለኹ። ባቡ ክነግረካ ኣይክእልን እየ። ኣነ ወረረይ ስክ ብተኽ ደልየ ይብለካ ኣለኹ። ባቡ ሕጂ ሽሮ፣ ሽሮ። ተረዲእካ ኣለኻ? ኣሸጋሪ ጉዳይ ዝኾነና ግን ኣብ ስራሕ እኮ ሰርሕ ኣሎ ባቡ። እቲ ኣሸጋሪ ጉዳይ ዝኾነና ናይ ባቡ ግን እንታይ መስለካ ነይሩ? ገለ ቤተሰቡ ጓል ድያ? ዋላ ቤተሰቡ ወዲ ክመፅእ ከሎ ቆቢዕ ከዓ ናይ ፅላል ኢለ ተንኮበት ነይሩ፣ ከምዚ ናይ ዓድና ተንኮበት ናይ ከረን። ከምኡ ተንኮበት ትብለካ ናተይ ናተይ ጌርና ኢና። እዛ ተንኮበት ከምዚኣ ይገብራ። ከምዛ ሰዓት ናይ ድኳን ኣውርዳ። ኣታ ወዲ ያይ ማለት እንጀራ መርዓባዊ ተረካቢ። ኣነ ኮምቡላሴኒ ገንዘብ ክመልእ ደስ ብኩሉ። ናተይ መሊኡ ሰዲ። ናይ ኣባ ረኣኻ በዝን በዝን ጥራይ መሊኡ። 11 ጁባ ገለ ገይረ ኣለኻ። ሓደ ገንዘብ ኣነ። ብሄን ክመልእ ኸ? ብሄን ክመልእ ዝሰድድ ኣለካ ኣሎ። ኣንታ ባባ ሓወይ፣ ኮርሰ ባዝ ወረረ ማለት እዩ። ኣበይ ባባ? ሰባት መቸም ዝኾነ ሰሪሕና። ሕጂ ሓደ ግዜ ባቡ ብሎ ንኸረን ክኸይድ ሕጂ ንብሎ። ዕዳጋ ሶኒ ከረን ነይሩ። ባቡ ከዓ ናይ ብልበ ይብለካ። እዚ ትኸከል ስኢልካ ሓኪያ ዘይኮነ ብልክዕ ኢና ንዕለኩም ዘለና። ሓቀኛ ዝኾነ ዕላል። ኣነ ከረን ክኸይድ እሞ ንስኻ ሕጂ ንዓረዛ ክትከይድ ኢኻ። ንዓረዛ? ዋ። በቃ፣ ጠስማ ዓረዛ ክትከይድ ኢኻ ብሎ። ጸገም የለን። ወዲ ብልዓርከይ ሽግር የለን። ኩሉ ከዋህዶ እየ በቃ በሊ። ኣነ ናተይ ኣርባዕተ ቁንጣል ሒዘ ከይድ፣ ኣርባዕተ ቅጥዓ። ሽሮ እዩ። ሽሮ ኣርባዕተ ቅጥዓ ከዓ ኣብ ባቡቕ ሒዙ ንዓረዛ ከይድ። የለን፣ ኣብ ባቡቕ ሒዙ ንዓረዛ። ኣቐዲምካ ክትከይድ ኣለካ። በበይንና ኢና ኸይድና። መዓስ እያ ዓረዛ ነይራ ዓረዛ? ቴሌፎን ይድውለሉ። ኣቦ፣ ሞልቂ፣ ሞልቂ እያ። ሞልቂ እዩ። ዓረዛ ሓሊፍካ እዩ፣ ሞልቂ እዩ። ዓረዛ ሓሊፍካ ሞልቂ። ሓሙስ ድያ ዓረዛ ሞልቂ? ሓሙስ እያ ነይራ። ባቡ ዳ ዓርቢ ኸኣቱ እዩ ሞልቂ። ኣነ ባቡ፣ ባቡ ዓርከይ ይብሎ። ከመይ ኢልና ስራሕ ኣሎ? ኣታ ወዲ ሓወቦይ፣ ኣታ ወዲ ጉላ ዓርከይ ጠቕላላ ኣቢና ስራሕ ዝበሃል የለን ጠቕላላ። ክምለስ ዶ ብለኒ? ኣታ እንታይ ወሪድካ? ክንደይ ኩንታል ሸይጥካ ተበልኮ? 2 ኪሎ ሸይጠ ኣለኹ። ካብ ንባዕሉ ኩንታል እሞ ትራንስፖርት ገለ ንርኣዮ። 2 ኪሎ ሸይጠ ኣለኹ። ዋ፣ እንታይ ኸዛ ዘላ? ትራንስፖርት ሸፈን ድዩ? በላሓኒ ተመለስ ዳሕን ባባ ዓርከይ። ብእኹል ሽፍኖ ኢና ናተይ ካብ ሓደ ኩንታል ሸይጠ እየ መፅእ። ሕጂ ኣዳው ኮሎ ቀፀልካ ኢኻ ሓወይ። እንታይ ትብሎ ድብላ? ኩላትና። ዋ። እዛ ናይ 100 ፓድ ምሻላ ናይ ሎተሪ፣ እዚ ናይ ከምዚ ናይ ትኬት ኣውቶቡስ ገለ። ዋ። ከምኡ ሓንቲ ገዚኡ ቴፕሲ ዝክርያ እቲኣ ቴፕ መንጠልጠሊ ነበራን ብጨርቂ ገይሩ ክስታይ ኣሲርላ። ከምዚ ዳብል ስፒከር እያ። ኣውቶ ሪቨር ገለ ዝበሃላ ነይረን። ከምዚ ናይ ሕጂ ሲዲ ፍላሽ ገለ ከይመፀ። ካሴታ ናይ ክልተ እያ መስለኒ። ዋ፣ ካሴታ ክልተ ነይርታ። ሕጂ ወዲ ጉላ ኣብዚታት እዩ ገይርዋ ከምዚ ሱቅ በደረቴ። በቃ፣ ሽዑ በብኽንደይ ኣውደቑላ ኢልና መሲልካ። እተን ቴፕ ብጣዕሚ ብሉፃት እየን ነይረን። በ15 ላይ በ20 ኢኻ። ብ20፣ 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 ብ20 ቅርሺ ኢሉ ስኒ። በቃ፣ እዚአን ትኬት ረኣይወን እብለካ፣ 30 ቆሪፆምለን ኣለዋ፣ 70 ተሪፈን። ናይ ምሸቱ ከዓ 60 ተሪፈን ገለ እብለካ። ንፅበ ኢድ መፅኻ 90 ተሪፎም እብለካ። ካልእ ትኬት እኮ ኣይገዝእ። እዚኣ ቴፕ ማዕረ ትግሬ ተሸይጥዋ ትፈልጥ ዲኻ? ኣብ 4 ወርሒ ኣውዲቕዋ፣ ኣብ 4 ወርሒ። ማዕረ ትግሬ ተወ-። ቡላ። ወዲ ቡላ መጀመርታስ፣ መጀመርታ ኣብ ህይወትካስ ገለ ነገር ምሽ ትብሎ፣ ገለ ወይ ቢዝነስ ጀመርካሉ፣ ወይ ፍቅሪ ጀመርካሉ፣ ወይ መጀመርታ ሰልዲ ዘለዓልካያስ እንታይ ጌርካያ? ገለ ኢልካ ኮነ ሰብ ትሓቶ ኢኻ። ትኽክል። እቲ ኣገዳሲ እዚ ሕቶ እኮ እዚ። መጀመርታ ሕጂ ጥዑም ንባዕልኻስ መጀመርታ ሰልዲ ብምንታይ ፈሊጥካያ? ክንደይ ኣልዒልካ ተዝብሉኻ ካብ ገዛኻ? ኮኮ 40 ሳንቲም ገለ ክኸውን ኮሎ ይኸውን። ኣነ 2 ቅርሺ ሰሪቐ መጀመርታ ዝረኸብክዎ ሽግር ባዕለይ ይፈልጦ። ምውዳእ ኣቢኒ። ኮኮ 40 ሳንቲም ገዚኤሉ፣ መሊሰ ፓስታ ሕርካም ገዚኤሉ፣ ኣውቶቡስ 15 እዩ ነይሩ ተመላሊሰሉ ገለ ምውዳእ ምስ ኣበየ ተረኪሰ። ኢደ ይበ። ሰልዲ ምውዳእ ኣቢኒ። 2 ቅርሺ እየ ዝብለካ ዘለኹ። ሕጂ ኤማ፣ ርዳእካ ዶ? ወዲ ቡላ መጀመርታ ኣፍቂርካሲ ኣብ ፍቕሪ ዘጋጠመካ ፕሮብሌም ገለ ይብሎ። ከምዚ ሕጂ ምዒግና ገለ ኣይኮናን። እባ እንታይ ኢና ወሪድና ወዲ ቡላ? እታ መጀመርታ ኣብ ገዛና ደዕለልና ኣላ። ዋይ ተውርስ። ዋይ ተውርስ ጥርሙዝ ኣውሪድናስ ኣነ ኸ ከምኡ ፈትየ ባክግራውንድ ምሻሎ። ኣብ ፍቕሪ ዘጋጠመካ ሞሲባ ብሎስ ኣነ ኢልኒ። ይበሃል ኢለስ ትሰምዓ ኣለኻ ቆልዓ ቆጺረ ኢልኒ ኤማ። ይበሃል ኢለስ ጓል ቆጺረ ኢሉ። ወዲ ቡላ፣ ወዲ ቡላ፣ ወዲ ቡላ ሕጂ ክስታይ ፎርማ ኣለዎ ገለመለ። ሕጂ ኣሪግና እና ሕጂ ተባላሽና ኢና። ባቡ ተኣምነሉ ኢኻ፣ እዚ ፎርማ ብጣዕሚ እንታይ ክትኣረገ ንእሽተይ ተርቢብካ እምበር፣ ሕጂስ ኣብ ሲነማ ኢምፐሮ ቆጺረ ኢልኒ እንታ ጓል። ኣብ ከምኡ ዝቁጸር ነይሩ ሽዑ። ካፒቶል ገለ በቲ ናይ ላዕሊ ኮንካ ትስዕም ገለ ሲ እቲ ህይወት ናይ ነይሩ ናይ ቀደም። ወዲ ቡላ ጓል ቆጺሩ፣ ጓል ስጋብ ትመጾ፣ ተን ፋካ ርእይወን ሲነማ ኣየእትዋን ኮይነን። ተረዲኻኒ? ተን ሰሊ ሲነማ ዘየእትዋ ስጋብ ዘይኮና፣ ገለ ገለ፣ እቲ ቢዝነስ እኳ እቲ መንቋሕቋሕታ። ሕጂ ከምዞም ሱቅ በደረቴ ዝበሃሉ ምሽ ነይሮም፣ ኣብዚ ገይሮም ሽጋራ ማስቲካ ገለ ዝሸጡ ቆልዑት፣ ከምኦም ረኺቡ ሓደስ ምሂዙ እንዲ እንታይ ክጻወት ከም ዘለዎ ብሰልዲ ምስቲ ወዲ። ገለ ገለ ኢሉስ ኣራባራብ ተገምጢሉ ከምዚ ኣባጎቤ ገለ ምስ ሉላ ኣብ መንደቕ ከምኡ ተገምጢሉስ ኣራባራብ ዘብዐካ ንጻወት ኢልዎ። ክምልእ ነተን ናይ ሲነማ። ኣነ ዝሓትረ ጨሪና ወዲ ቡላ ምስቲ ሽጋሮ ዝሸይጥ ሽጋሮ ቀሚጡ ኣራባራብ ከይኑ። ራይ ተገምጢሎም ከለዉ ኣንበሳ ፋርማሲ ምሽ ትበሃል ኣላ በታ ፊት ሲነማ ኢምፖሮ። እታ ቆልዓ ኸዓ ወዲ ቡላ ኸዓ ተኣምነሉ ፈትያቶ እያ ገለ መለ ዘናጥ እዩ ዋላ ካብ ቀደም ኣከዳድንኡ ክትመጽእ ርእይዋ ተገምጢሉ ከሎ ስራይ ተገምጢሉ ከሎ እግሩ ንላዕሊ ርእሱ ንታሕቲ ከሎ ርእይዋ ክትመጽእ። ሕጂ ርእይዋ እንድሕር ሓፊሩ ወሪዱ ተሳዒሩ ኣሎ ኤማ። መሬት ሓውዜን ክትመስል እያ ዝወለደት ትውለድ ኢሉ ቀጺልዋ። ኬ ክበሃሉ እቲ ቆልዓ ኸ ፊያቶ ኸ ከምኡ ጸኒሑ ተረዲኻኒ? እታ ቆልዓ መጽያ በዚ ወድስ ወዲ ቡላ ትብላ። ሓንሳብ ወዲ ቡላ ሓንሳብ ፋይናሊ እቲ ቆልዓ ከምዚ ዝገዝኡ ሽጋራ ድዮም ሶፍት ገለመለ መጽዮሞ ረብሪበ ኢሉ ተሳዒሩ። ከም 50 ሳንቲም እያ ኣብቲ ግዜ እቲ። ዝጸንሐ ጦርነት ኣይፈለጥከን ኢልዋ ነታ ዶና። ኢልዋስ ከምዚኣ ኢልና እታ ናይ ሲነማ ጎዲላ ንዓኣ ክንምልእ ኢልዋስ ወዲ ቡላ ከምዚ ኢኻ ኢላ ገዲፋቶ በቲ ኣይሰለጠቶ። እቲኣ ግን እታ 50 ኢላ ገለ። ወዲ ቡላ ፈገግ። ናይ ፍቕሪ ገለ ገለ ንዓንተ ሓይትና እዮም ኮይና።